ጌጋ እቲ ጣዓሳ እታ ወትሩ ክትመልሳ እትምንያ ህሞት ወትሩ በእምሮኻ እናተመላለስ ሕርኽርኽ ብለካ ኣሎ ስቕልካ ነብስኻ ትቐጽዓ ስለምንታይ ከምኡ ጌረልካ ብሕቶ ተዋጥራ ህይወት ንቕድሚት እናሰጎመ ድማ ብሕሉፍ ተሸኺልካ ትነብር ግን ዝብለካ ኣለኒ ጽኒልካ ስምዓኒ መጀመርያ ሓደ ነገር ከዘክረካ ንስኻ ሰቢኻ ሰብ ምዃን ማለት ድማ ክትወድቕ ሓደ ግዜ ጌጋ ውሳነ ክትወስድ ንዘይቁንዓት ሰባት ክትኣምን ወይ እውን ኣብ ጌጋ ህይወትን ቦታን ክትጸንሕ ንቡር እዩ መን ፍጹም ምስኮነ ኢኻ እሞ ንስኻ ፍጹም ክትከውን እንተኾነ ነብስኻ እናወቐስካ ምንባር ዝያዳ ይሕይለካን ዝያዳ ለባም ኣይገብረካን ኣብ ርእስኻ ተኸሚሩ ክትጾሮ ዘይትኽእል ጽዕነት ኮይኑ ካብ ጉዕዞኻ የሰናኽለካ ጥራዩ ንነብስኻ የቕረ ምባል ማለት እቲ ዝገበርካዮ ጽቡቕ ነይሩ ማለት ኣይኮነን በቲ ናይ ሽዑ እዋን ኣፍሉጠኻ ዝነበርካዮ ኩነትን እቲ ክትገብሮ እትኽእል ምግባርካ ምቕባል ማለት እዩ ካብ መቕጻዕትን ንላዕሊ ዕቤት ምምራጽ ማለት እዩ ካብ ሕንከትን ነብሰ ምውራድን ነብስኻ ክትፍውስ ምሕራይ ማለት እዩ ንሓደ ሰብ ብሓንቲ ጌጋ ንዘለዓለም ኣይጸሎን ኢኻ እሞ እንታይ ዝገበረት ነብሲ ዳ ክንዚ ተሳቕያ